እግዚኣብሔር ንዓኻ ክነምልኽ፣ ምሳኻ ግዜ ክነሕልፍ፣ ብሓይሊ ብጸጋ ብክእለትና ስለ ዘምጻእካና ነመስግነካ ኣለና። ተመስገን ኣለካ ደጋጊምና እግዚኣብሔር ኣቦ። ንስኻ ሎማዓንቲ ክትከብር ኣብ ህይወትና፣ ንስኻ ክትነግስ እግዚኣብሔር። ሃሌሉያ። ክትመላለስ ኣብ ህይወትና ንጽሊ። ሃሌሉያ። እግዚኣብሔር ንስኻ ልብና ክትወርሶ ክትትንክፎ። ሃሌሉያ። ሃሌሉያ። ክትማርኾ ልብና እግዚኣብሔር። እነሆ ፍትወይ ጽቡቕ ኢኻ፣ ዝፈስስ ቅብኢ እውን ኣለዎ እቲ ስምካ፣ ኣለዎ እቲ ስምካ። መኣዛ ህይወት ኣሎ ጎይታዬ እቲ ድምጽኻ። ሓለፋ ወይኒ ክዶይ ፍቕርኻ። እነሆ ፍትወይ ጽቡቕ ኢኻ፣ ዝፈስስ ቅብኢ እውን ኣለዎ እቲ ስምካ፣ ኣለዎ እቲ ስምካ። መኣዛ ህይወት ኣለዎ ጎይታዬ እቲ ድምጽኻ። ሓለፋ ወይኒ ተመሲጡ ኣሎ ንሆይ ወይ ንሆይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ንሆይ ወይ ንሆይ ቀልበይ ምሳኻ። እነሆ ፍትወይ ጽቡቕ ኢኻ፣ ዝፈስስ ቅብኢ እውን ኣለዎ እቲ ስምካ፣ ኣለዎ እቲ ስምካ። መኣዛ ህይወት ኣለዎ ጎይታዬ እቲ ድምጽኻ። ሓለፋ ወይኒ ክንዶይ ፍቕርኻ። ተማሪኹ ልበይ ብኣኻ፣ መሲጥካዮ ወይኖይ ንስኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ወይኖይ፣ ወይኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ወይኖይ፣ ወይኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ወይኖይ፣ ወይኖይ ቀልበይ ምሳኻ። ተማሪኹ ኣሎ ልበይ፣ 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 ልበይ ብኣኻ። ተመሲጡ ኣሎ ወይኖይ፣ ወይኖይ ቀልበይ ምሳኻ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽምተይ ኣትዩ ውሽጠይ ሰጢሙ፣ ኣብ ትሕቲ እግርኻ ክቕመጥ ገይሩኒ እዩ። ኢየሱሰይ ማሪኹኒ እዩ። እቲ ካብ ወይኒ ዝጥዕም ፍቕርኻ ኣብ ዓጻጽም ውሽጠይ ሰጢሙ ኣብ ትሕቲ እግርኻ ክቕመጥ ገይሩኒ እዩ። ኢየሱሰይ ማሪኹኒ እዩ። ብፍቕርኻ ዝተማረኽኩ ምርኮኛዬ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ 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 ብኢደይ ሒዝካ ናብቲ ኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ብፍቕርኻ ዝተማረኽኩ ምርኮኛዬ፣ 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 ኣእዳወይ ምስናይ ልበይ ናባኻ ኣልዒለየ፣ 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 ብኢደይ ሒዝካ ናብቲ ኸዶ ዘበለ ክትወስደኒ፣ ክትወስደኒ፣ ክትስሕበኒ፣ ምስተን መጓሴኻ ኣብ ዝለምዐ ሸኻኻ ከተውዕለኒ፣ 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 የሱሰይ ድላይ ኣሎኒ። ነፍሰይ ከምልኾይ ነቲ ዝሞተለይ፣ ዝሞተለይ፣ ደሙ ከፊሉ ዝተበጀዋ ነፍሰይ፣ ዝተበጀዋ ነፍሰይ። ብምሉ ልበይ፣ ብምሉ ነፍሰይ፣ ብምሉ ሓይለይ፣ ብኹሉ ትናይ ከምልኾይ ነቲ ዝሞተለይ፣ ዝሞተለይ፣ ደሙ ከፊሉ ዝተበጀዋ ነፍሰይ፣ ዝተበጀዋ ነፍሰይ። ከምልኾይ ነቲ ዝሞተለይ፣ ዝሞተለይ፣ ዋጋ ከፊሉ ዝዓደጋ ነፍሰይ፣ ዝዓደጋ ነፍሰይ። ብምሉ ልበይ፣ ብምሉ ነፍሰይ፣ ብምሉ ሓይለይ፣ ብኹሉ ትናይ ከምልኾይ ነቲ ዝሞተለይ፣ ዝሞተለይ፣ ደሙ ከፊሉ ዝዓደጋ ነፍሰይ፣ ዝዓደጋ ነፍሰይ። ከምልኾይ ነቲ ዝሞተለይ፣ ዝሞተለይ፣ ደሙ ከፊሉ ዝተበጀዋ ነፍሰይ፣ ዝተበጀዋ ነፍሰይ። ብምሉ ልበይ፣ ብምሉ ነፍሰይ፣ ብምሉ ሓይለይ፣ ብኹሉ ትናይ ከምልኾይ ነቲ ከም ሎሚ መህደሚ ኮይኑኒ መህደሚ ክቡር ደሙ ህያው ደሙ መምለጢ ኮይኑኒ ጻድቕ ደሙ ቅዱስ ደሙ መምለጢ ኮይኑኒ ክቡር ደሙ ቅዱስ ደሙ መምለጢ ኮይኑኒ መምለጢ ኮይኑኒ መምለጢ መምለጢ ኮይኑኒ መምለጢ መህደሚ ኮይኑኒ መህደሚ ክቡር ደሙ ህያው ደሙ መምለጢ ኮይኑኒ ጻድቕ ደሙ ቅዱስ ደሙ መምለጢ ኮይኑኒ። ደጊም መርገም ጥንቆላ ድግምቲ ኣባይ ኣይሰርሕንዩ ገይሩለዩ መምለቒ ዋጋ ከፊሉ ናቱ ገይሩኒ ዓሌት ኣምላኸይ ኣሎኒ ዘርኢ ዋጋ ከፊሉ ናቱ ገይሩኒ ዓሌት ኣምላኸይ ኣሎኒ ዘርኢ። ደጊም መርገም ጥንቆላ ድግምቲ ኣባይ ኣይሰርሕንዩ ገይሩለዩ መምለቒ ዋጋ ከፊሉ ናቱ ገይሩኒ ዓሌት ኣምላኸይ ኣሎኒ ዘርኢ ዋጋ ከፊሉ ናቱ ገይሩኒ ዓሌት ኣምላኸይ ኣሎኒ ዘርኢ። መምለጢ ኮይኑኒ መምለጢ መምለጢ ኮይኑኒ መምለጢ መህደሚ ኮይኑኒ መህደሚ ክቡር ደሙ ህያው ደሙ መምለጢ ኮይኑኒ ጻድቕ ደሙ ቅዱስ ደሙ መምለጢ ኮይኑኒ መምለጢ ኮይኑኒ መምለጢ መምለጢ ኮይኑኒ መምለጢ መህደሚ ኮይኑኒ መህደሚ መምለጢ ኮይኑኒ መምለጢ መምለጢ ኮይኑኒ መምለጢ መህደሚ ኮይኑኒ መህደሚ ክቡር ደሙ ቅዱስ ደሙ መምለጢ ኮይኑኒ ጻድቕ ደሙ። መመሊስካ፣ ተጽጉም መመሊስካ፣ ተኽብር መመሊስካ፣ ተሳግር። እቲ ኣብ ህይወተይ ዝጀመርካዮ መመሊስካ ኣጸበቕካዮ። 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 ክብሪ ንእግዚኣብሔር ይኹን። ንኣምላኽና ኣዚና ነመስግኖ ስለዞም ደቅና። ንእግዚኣብሔር ብመዝሙር ብውዳሴ ከምልኹ፣ ንሕና እውን ምስኦም ሓቢርና ክነምልኽ ህያብ ገይሩ እግዚኣብሔር ስለ ዝሃበና፣ ንመዘመራና ኣዚና ስለ መዘመራና ንእግዚኣብሔር ነመስግን። ክብሪ ንኣምላኽ ይኹን። ኣምላኽ ፈቒድዎ ኩላህና ኣብዚ ግዜ እዚ በጺሕና ኣሎና ብጥዕና። ኣምላኽ ንበሩ ስለ ዝበለና፣ ከምዚ ኣብዚ ጽሑፍ በጺሕናዮ ዘለና፣ ኣብ ምዕራፍ 17 ግብረ ሃዋርያት ከም ዝብሎ ማለት እዩ። ብኡ ኢና ንነብር፣ ብኡ ኢና እንወሳወስ፣ ብኡ ኸኣ ኢና ዘሎና ተባሂሉ ተጻሒፉ ከም ዘሎ፣ ብህይወት ዘንብረና፣ ኣብዛ ሰዓት እዚኣ ዘብጽሓና፣ ጥዕናን ሓይልን ሂቡ ደው ክንብል ኣብ ቅድሚኡ ዘብቅዓና እግዚኣብሔር ኣምላኽና ኣዚና ክብሪ ንህቦ። ክብሪ ንኣምላኽ ይኹን። ኣብቲ ተኸታታሊ ትምህርትና ክንከይድ ኢና። ተር ኢልና እናረኣና፣ ጥቕሲ ብጥቕሲ እናረኣናዮ ኢና መጺእና። ኣብቲ ካልኣይ ጉዕዞ ሃዋርያ ጳውሎስ ናይ ሚስዮናዊ ጉዕዞኡ ኣገልግሎቱ ኢና ንርኢ ዘለና። ካብታ ምስ ባርናባስ ዝተፈላለዩላ ግዜ፣ ባርናባስ ንማርቆስ ሒዙ፣ ጳውሎስ ከኣ ንሲላስ ሒዙ፣ ክልቲኦም ተፈላልዮም። ጳውሎስ ናብ ልስጥራ ክኸይድ ከሎ፣ በርናባስ ከኣ ንማርቆስ ሒዙ ናብ ቆጵሮስ ከም ዝኸደ፣ ጳውሎስ ሕጂ ካብ ንእሽተይ እስያ ጀሚሩ፣ ድሕሪኡ ነቲ ዓቢ ባሕሪ ኣጌና ዝበሃል ሰጊሩ፣ ናብ ሜቅዶንያ፣ ካብ ሜቅዶንያ ምስ ከደ ኸኣ ኣብታ ሽዑ ግዝኣት ሮም ዝነበረት ፊልጲ፣ ከተማ ፊልጲ፣ ኣብኣ ወንጌል መስኪሮም፣ ኣብኣ እውን ሓሳረ መከራ ጸጊቦም፣ ካብኣ እውን ወጺኦም ናብ ተሰሎንቄ ዝበሃል ግዝኣት ግሪኽ ከም ዝኸዱ፣ ኣብ ተሰሎንቄ ወንጌል ከም ዝመስከረ፣ ኣብኡ ነቲ ወንጌል ዝቕበልዎ ሰባት ከም እተረኽቡ፣ ዝታረርዎን ዝተሃላለኽዎን መከራ ዘብጽሑሉን ሰባት ከኣ ኣብኡ ከም ተረኽቡ፣ ንተሰሎንቄ ሓዲግዋ ክኸይድ ግዲ ከም ዝኾኖ፣ ንዓኣ ሓዲጉ ናብታ ኣብ ጥቓኣ ዝነበረት ቤርያ ትበሃል ከተማ ናብኣ ከም ዝሓለፈ፣ ኣብኣ ኸኣ ወንጌል ከም ዝመስከረ፣ ዕዉት ዝኾነ ኣገልግሎት፣ እቶም ኣብኡ ዝነበሩ ኣይሁዳውያን ነቲ ስብከቱ ከምኡ ድዩ ሓቂ ድዩ ኢሎም መርሚሮም ኣጽኒዖም ሓቂ ምዃኑ ፈሊጦም ንጎይታናን መድሓኒናን የሱስ ክርስቶስ ተቐቢሎም ህይወት ዘላለም ከም ዝረኸቡ፣ እቶም ኣይሁድ ተጻረርቲ ግና ሕጂ እውን ካብ ተሰሎንቄ ደድሕሪኡ ስዒቦም ኣብ ቤርያ ከጥፍእዎን ክቐትልዎን ስለ ዝደለዩ፣ ጳውሎስ ካብ ቤርያ ሃዲሙ ናብ ግሪኽ፣ ናይ ግሪኽ ከተማ ዝኾነት ኣቴንስ እትበሃል ከተማ ከም ዝኣተወ፣ ኣብኣ ኣብ ከተማ ኣቴንስ በጺሑ ኸኣ ምስቶም ኣብቲ ዓዲ ዝነበሩ፣ በቲ ዘመኑ ዝነበሩ ፍላስፋታት ኤጲቆሮሳውያንን ኦስጦቆሳውያንን ዝበሃሉ፣ ምስኣቶም ተራኺቡ ኣብ ጎቦ ኣርዮስፋጎስ ዝበሃል፣ ኣምላኽ ከም ዘሎ፣ እቲ ዘይተፈልጠ ኣምላኽ ዝብልዎ ሓቀኛ ኣምላኽ ፈጣሪ ኩላ ዓለም ዝኾነ ከም ዝኾነ ንዕኡ ከፋልጦም፣ ርሑቕ ዘይኮነ ክፍለጥ ዝደሊ ኣምላኽ ምዃኑ እናነገረ፣ እቲ ነዊሕ ስብከቱ ቀስ ኢልና ሓደ ብሓደ እናረኣናዮ ጸኒሕና ኣሎና። ኣዝዩ ዘገርም ዘደንቕ ሞጎታዊ ስብከት ኣብ ቅድሚ እቶም ኣዝዮም ፈላጣት ዝነበሩ ተቐነይትን ፍላስፋታትን ናይ ግሪኽ ኣብ ቅድሚኦም ደው ኢሉ በይኑ ተቢዑ ከይፈርሀ ሰጋእ ከይበለ ነቲ ናይ ክርስቶስ ወንጌል ከም ዝመስከረሎም ኢና ኣብኡ ንርኢ ዘሎና። ሕጂ ኣብ ጥቕሲ 30 ኢና በጺሕና። እቲ ናይቲ ስብከቱ ኣብቲ ናይ መወዳእታ ፒክ፣ ኣብቲ ጠርዚ ናይ ስብከቱ ናይ መወዳእታ እናሰበኾም እናሰበኾም፣ ሕጂ ግን ኣብቲ ናይ መወዳእታ ጠርዚ በጺሑ፣ ኣብቲ ሃይ ክላይማክስ ናይ ስብከቱ ከም ዝበጽሐ ኢና ንርኢ ዘለና። ዝሓለፈ ሽዱሽተ ነጥብታት ሓደ ብሓደ ብዛዕባ እግዚኣብሔር ዝመሃሮም ዝበሎም ርኢና። ብዛዕባ እቲ ሓባራዊ ምግላጽ፣ ከመይ ከም ዝኾነ ኣምላኽ ከም ዘሎ ዝነግር ሓባራዊ ምግላህ ሰፊሕ መግለጺ ከም ዝሃቦም፣ ሞጎታዊ መልእኽቲ ከም ዘቕረበ ኢና ርኢና ማለት እዩ። ሎም መዓልቲ ቀጺልና ማለት እዩ፣ ነቲ ስብከቱ ኣብ ጥቕሲ 30 ኣቢልና ኢና ደው ኢልና። እቲ ሻብዓይ ስብከቱ ዝሰበኾ እንታይ ከም ዝበሎም ኢና ክንርኢ። ብሓባር ኮይንና ነቲ ክፍሊ ከነንብቦ ኢና እሞ እንታይ ይብል ከም ዘሎ ክንትርጉሞ፣ እናተርጎምና ክንሪኦ ክንፍትን ኢና። ብሓባር ከነንብቦ ኢና። ኣምላኽ ነቲ ዘመን ድንቁርና ኣሕሊፉ፣ በቲ ካብ ምዉታት ዘተንስኦ እሞ ብእኡ ንኹሉ እምነት እናሃበ ዝመደቦ ሰብኣይ፣ ንዓለም ብጽድቂ ዝፈርደላ መዓልቲ መዲቡ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ክንስሑ ይነግር ኣሎ። ጥቕሲ 32፣ ብዛዕባ ትንሳኤ ምዉታት ምስ ሰምዑ ግና ገሊኦም ኣላገጹሉ፣ ገሊኦም ከኣ፣ "እዝስ ከም ብሓድሽ ድማ ክንሰምዓካ ንደሊ ኢና" በልዎ። ከምኡ ድማ ጳውሎስ ካብ ማእከሎም ወጸ፣ ሓያሎ ሰብኡት ከኣ ሰዓብዎ እሞ ኣመኑ። ካባታቶም ድማ እቲ ናይ ኣርዮስፋጎስ መኮነን ዲዮኒስዮስን ደማሪስ እትበሃል ሰበይትን ከምኡውን ካልኦት ምሳታቶም ነበሩ ኢሉ በዚ እዩ ዝዛዝሞ እቲ ምዕራፍ 17። ሓጺር ጸሎት ክንጽሊ ኢና፣ እግዚኣብሔር ቃሉ ከብርሃልና። እግዚኣብሔር ኣምላኽና፣ ኣዚና ነመስግነካን ነኽብረካን ኣሎና። ኣምላኽና ኢኻ፣ ልብና ንኣኻ ይደሊ። እግዚኣብሔር፣ በዚ ምሸት እዚ ክትርከበልና፣ ኣብ ቃልካ ተሰዊሩ ዘሎ ምስጢር ክትገልሃልና፣ ክግለጸልና ቃልካ፣ እቲ እንሰምዖ ቃልካ ንህይወት ክኾነና፣ ዝጠቅም ክኸውን፣ ናብ ምድሓን ገጹ ዝስሕበና ክኸውን፣ ምስ ወድኻ ምስ የሱስ ክርስቶስ ዘፋልጠና ክኸውን፣ ኣብቲ መንፈሳዊ ህይወትና እንውስኸሉ፣ ዝውስኸልና ነገር ክህልዎ ብስም ኢየሱስ ክርስቶስ ንጽሊ ኣሎና። ኩሎም ደቅኺ ካብ ኣምላኽ ዝተማህሩ ክኾኑ እዮም፣ ሰላም ደቅኺ ኸዓ ዓቢ ክኸውን እዩ ኢሉ ብኣፍ ኢሳይያስ ነቢ ከም እተነግረ፣ ወእግዚኣብሔር ኣምላኽና መምህርና ንስኻ ኢኻ እሞ ንስኻ መሃረና። ኩሉ ክብሪ ንኣኻ ንበካ፣ ምሳና ስለ ዘለኻ ተመስገን፣ ብሽም የሱስ ኣሜን። ክብሪ ንኣምላኽ ይኹን። ሕጂ ኣብቲ መወዳእታ ስብከት ናይ ሃዋርያ ጳውሎስ ኣብ ኣቴንስ ኣብ ጎቦ ኣርዮስፋጎስ ዝበሎ ኢና በጺሕና። ኣብ መወዳእታ ብሻብዓይ ደረጃ ሃዋርያ ጳውሎስ ነቶም ኣብ ጎቦ ኣርዮስፋጎስ ዝነበሩ ፍላስፋታት ግሪኽ ህላውነት ኣምላኽ በቲ ሓባራዊ ምግላህ ንሱ መን ከም ዝኾነ መንነቱን በቲ ሓባራዊ ምግላህ ኣምላኽ ከም ዝፍለጥ እዩ ነጊርዎም። እዚ ምስ ነገሮም ሕጂ ብምቕጻል እቲ ካልኣይ ዓይነት ንኣምላኽ ዝፈልጥሉ ምስኡ ጥቡቕ ሕብረት ክገብሩ ዘኽእሎም ምግላህ ኣምላኽ ድማ እቲ ፍሉይ ምግላህ ኣምላኽ ወይ ስፔሻል ሬቨሌሽን ተባሂሉ ዝጽዋዕ ኣምር ከም ዝኾነ ነገሮም። ሃዋርያ ጳውሎስ ናብዚ ካልኣይ ዓይነት ምግላህ ኣምላኽ ማለት ፍሉይ ምግላህ ኣምላኽ ስፔሻል ሬቨሌሽን ዝሓለፈሉ ዋና ምኽንያት ድማ እቲ ሓባራዊ ምግላህ ኣምላኽ ጀነራል ሬቨሌሽን ዝበሃል ንበይኑ ናብ ምድሓንን ናብ ህይወት ዘለኣለምን ዘየብቅዕ ስለ ዝኾነ እዩ። በቲ ሓባራዊ ምግላህ ገይሩ ኣምላኽ ከም ዘሎ ኣፍሊጥዎም ኣሉ ክብልሉ ብዘይክእሉ መገዲ ገይሩ እዩ ገሊጽሎም። ንዝክር ኢና ማለት እቲ ንዓለምን ኣብኣ ዘሎን ኩሉ ዝፈጠረ ኣምላኽ ኢሉ ጀሚሩ። ንሱ ህይወትን እስትንፋስን ኩሉ ነገርን ንኹሉ ዝህብ እዩ። ገለ ከም ዝጨንቆ ኢድ ሰብ ኣየገልግሎን እዩ። ዓለምን ኣብኡ ዘሎ ዓቑርዎን ጨይርዎን ዘሎ ንሱ እዩ። ከምቲ ተቐነይትኹም ዝብልዎ ዘለዉ ድማ ንሕና ብኡ ኢና እንነብር፣ ብኡ ኢና ዘለና፣ ብኡ ድማ ኢና እንወሳወስ ከም ዝበሉ ብኡ ኢና እንነብር ኢሎም። ንሕና ዓሌት ኣምላኽ ኢና ኢሎም እዮም ተዛሪቦም። ስለዚ እቲ ኣምላኽ፣ እቲ ህያው ኣምላኽ፣ እቲ ዘይተፈልጠ ኣምላኽ ትብልዎ ዘለኹም ዓሌት ሰብ ካብ ኮነሲ ከምቲ ብወርቅን ብብሩርን ብእምንን እተሰርሑ ኣማልኽቲ ኢልና እንጽውዖም ከምኦም ጌርና ክንቆጽሮ ኣይግብኣናን እዩ። ንኣና ዝሰርሐ እንተኾይኑስ ካባና ንላዕሊ ክኸውን ኣለዎ። ንኣኹም ግሪኻውያን ዓሌቱ ኢና ትብሉ ዘለኹም፣ ንሱ ዓሌቱ እንተኾንኩምሲ ካባኹም ከም እምንን ዕንጨይትን ዘይኮነስ ህያው ክኸውን ኣለዎ ኢሉ ብዘእምን መርትዖ ኣሉ ክብልዎ ብዘይክእሉ በቲ ጀነራል ሓበራዊ ምግላህ ኣምላኽ ገይሩ ገሊጹ ብዛዕባ ህላውነትን መንነትን ኣምላኽ ምስ ነገሮም፣ ሕጂ ብቲ ስፔሻል ሬቨሌሽን እንብሎ ኣብ ፍሉይ ምግላህ ኣምላኽ እዩ ዝሓልፍ ዘሎ። ናብኡ ዝሓለፈሉ ምኽንያት ከዓ እቲ ጀነራል ሬቨሌሽን ዝበሃል እቲ ሓባራዊ ምግላህ ኣምላኽ ምህላው ምፍላጥ፣ ፈጣሪ ምህላው ምፍላጥን ምእማንን ጥራይሲ ኣብ ናይ ዘለኣለም ህይወት ከብጽሓካ ዘይክእል ስለ ዝኾነ ናብ ህይወት ዘለኣለም ዘብጽሖምን ምስ ኣምላኽ ከዓ ጥቡቕ ርክብ ክገብሩ ዘኽእሎምን እቲ ሓባራዊ ምግላጽ ዘይኮነስ እቲ ስፔሻል ሬቨሌሽን ፍሉይ ምግላህ ከም ዝኾነ እዩ ዝነግሮም ዘሎ። በዚ ምኽንያት እዩ ሕጂ ናብቲ ፍሉይ ምግላህ ዝኸይድ ዘሎ ማለት እዩ። እቲ ሓቀኛ ኣምላኽ ከም ዘሎ ምፍላጥን ምርዳእን ጥራይ ናብ ምድሓንን ህይወት ዘለኣለምን ኣየብቅዕን እዩ። ንሓጥእ ሰብ ምድሓን ኣምላኽ ክረክብ ዘኽእሎ እቲ ፍሉይ ምግላህ ኣምላኽ እዩ። ንሱ ምስ ዝረክብ ጥራይ እዩ ምድሓን ዝረክብ። እቲ ፍሉይ ምግላህ ኣምላኽ ከዓ ብዛዕባ ፍልጠት ምድሓን እዩ ንሓጥእ ሰብ ናብ ዘለኣለማዊ ምድሓን ዘብቅዖ። ስለዚ ድማ እዩ ሃዋርያ ጳውሎስ ካብቲ ሓባራዊ ምግላህ ኣምላኽ ስብከቱ ሓሊፉ ናብቲ ፍሉይ ምግላህ ወይ ምግላጽ ኣምላኽ ዝኸደ። እቲ ፍሉይ ምግላህ፣ እቲ ፍሉይ ምግላጽ ኣምላኽ ድማ ኣብቲ ብምግላህ ኣምላኽ ንቅዱሳን እተዋህበ ኣምላኽ ኣተንፊስዎ እተጻሕፈ ቅዱስ ጽሑፍ እዩ ዝርከብ። እዚ ማለት ነቲ ብዛዕባ ምድሓን ኣብ ቃሉ ተገሊጹ ዘሎ ብምፍላጥን ብምርዳእን ብእኡ ብምእማንን ብርትዒ ብምእማንን ጥራይ እዩ ምድሓንን ህይወት ዘለኣለምን ክርከብ ዝኽእል። ሃዋርያ ጳውሎስ እዚ ስለ ዝፈለጠ ነቲ ኣምላኽ ንምድሓን ደቂ ሰባት ዝገበሮን ዝነግሮን ኩሉ ተስፋታት ድማ ካብቲ ኣምላኽ ኣተንፊስዎ ዝተጻሕፈ ቃል ኣምላኽ እናነገረ፣ ተስፋታቱ እናነገረ፣ ነቶም ኣብ ኣቴንስ ዝነበሩ ፍላስፋታት ግሪኽ ብዘገርም መገዲ ገለጸሎም። እቲ ፍሉይ ምግላህ ድማ እቲ ኣምላኽ ብክርስቶስ ገይሩ ንምድሓን ሓጥኣን ዝገበሮ ግብሪ ምድሓን እዩ። ኣብ ግብረ ሃዋርያት ምዕራፍ 17 ምስ በጻሕና ኣብቲ ጥቕሲ 30ን 31 ዝረኣናዮ፣ ኣምላኽ እቲ ዘመን ድንቁርና ኣሕሊፉ በቲ ካብ ምዉታት ዘተንስኦ እሞ ብእኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ፣ ሕጂ ኣብ ኩሉ ቦታ ንብዘሎ ሰብ ንስሓ ይነግር ኣሎ ኢሉ ኣብቲ ፍሉይ ምግላህ ናይ ኣምላኽ፣ ኣብቲ ናብ ምድሓን ዘብጽሕ ፍሉይ ቃል እግዚኣብሔር ኣምላኽ ናብኡ ክሓልፍ ከሎ ኢና ንርኢ። ሕጂ ብዛዕባ ኣምላኽ ከም ዘሎ ረዲኤኩም ኣለኹ። ምስኡ ጠቢቕኩም ሕብረት ትገብሩሉን ናይ ዘለኣለም ህይወት እትረኽቡሉን እንታይ ከም ዝኾነ ክነግረኩም እየ ኢሉ ኣምላኽ ነቲ ዘመን ድንቁርና ኣሕሊፉ እዮ። በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደሞ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ ሕጂ ንስሓ ይንገረኩም ኣሎ ኢሉ ክነግሮም ከሎ ኢና ንርኢ። እግዚኣብሔር ኣቦ ቅድሚ ነቲ ኣብ ሕቑፉ ዝነበረ ሓደ ወዱ ጎይታናን መድሓኒናን የሱስ ክርስቶስ ናብ ምድሪ ምልኣኹ፣ ነቲ ብጽድቁ ክቐጽዖ ዝግባእ ሓጢኣት ደቂ ሰባት ከይቀጽዐ፣ ብትዕግስቱ ንቁጥዕኡ ጼሩ እዩ ይሕለፍ ሓዲግዎ ዝነበረ። ምንም እኳ ሓሓሊፉ ኣብ ልዕሊ ሓጢኣተኛታት ሰባትን ኣበሳ ዝገብሩ ሰባትን ግለሰባትን ነገስታት ምድርን ሃገራትን እቲ ቁጥዑ ብጽድቁ ዝነድድ ቁጥዑኡ ይገልጾ እንተነበረ፣ ኣብ ልዕሊ ሓጢኣት ነቲ ማእለያ ዘይብሉ ብመጠን ጽድቁ ዝግለጽ ቁጥዓኡ ግና፣ ነቲ ዓብዪ ምሉእ ቁጥዓኡ ግና ኣብ ልዕሊ ሓጢኣት ደቂ ሰባት ወይ ኣብ ልዕሊ ደቂ ኣዳም ኣየፍሰሶን። ብጣዕሚ ዘገርም እዩ። እዚ ምስጢር እዚ ኣዚና ክንርድኦ ዝግባእ እዩ። መጽሓፍ ቅዱስ ብፍላይ ሓድሽ ኪዳን ዘዘንትወልና እቲ ኮር መልእኽቲ፣ እቲ ዓንቋር፣ እቲ ቀንዲ መልእኽቲ፣ ሕጂ ዝዛረበሉ መልእኽቲ እዩ። ብዛዕባ ምድሓን እንታይ ማለት ምዃኑ፣ እንታይ ከም ዝገበረ ጎይታናን መድሓኒናን የሱስ ክርስቶስ፣ እግዚኣብሔር ኣቦ እንታይ ከም ዝገበረ ዝነግር ክፍሊ እዩ። እግዚኣብሔር ቁጥዕኡ ብምኽንያት ሓጢኣት ነዲዱ ረሲኑ ከም ዝነበረ፣ ንሓጢኣት ኣብ ዓለም ክኣቱ ከሎ ብመገዲ ኣዳምን ሄዋንን ብምስሓት ሰይጣን ሓጢኦም እሞ ንሓጢኣቶም ዝቐጽዕ ሓዊ እግዚኣብሔር መጺኡ ክበልዖምን ከጥፍኦምን ዝግብኦ ሓጢኣት ብድሕሪኡ እውን እናነደደ እናረሰነ ከሎስ ከየጥፍኦም ተዓቒሩ ንነዊሕ ግዜ ተታሒዙ እግዚኣብሔር ምልኣት ቁጥዕኡ ንሓጢኣት ዝቐጽዕ ቁጥዕኡ ብምልኣት ከይለኣኾ፣ ከይፈነዎ፣ ከይደርጎሖ ሒዝዎ ንነዊሕ ግዜ፣ ንነዊሕ ዘመናት ከም ዝጸንሐ እዚ ነገር እዚ ክርድኣና ይግባእ። ኣምላኽ ቁጥዕኡ ንነዊሕ ግዜ ዓቒርዎ ከም ዝጸንሐ፣ ንሓጢኣት ዝቐጽዕ ኣምላኽ ምስ ጽድቂ ተሓባቢሩ፣ ምስ ሓጢኣት ተሓባቢሩ ክነብር ዘይክእል፣ ካብ ጽድቁ እተላዕለስ ሓጢኣት ክርኢ ከሎ ሓዊ ካብ ጽድቁ ወጺኡ ንሓጢኣት ይበልዕ፣ ንሓጢኣተኛ ይበልዕ እዩ። ሰብ ግና ድኹምን ሓጢኣተኛን ከሎ ካብ ምድሪ ብቁጥዓ ኣምላኽ ክጸንት፣ ፈጺሙ ክጠፍእ ኣይሓደጎን። እቲ ቀዳማይ ቁጥዓ ኣምላኽ ንብዘላ ምድሪ ዘጥፈአ ብሰሪ ሓጢኣታ ንዘክሮ። ማይ ኣይሂ ንዘክሮ። እግዚኣብሔር ንሓጢኣት ክቁጣዕ ከሎ፣ ብጽድቁ ክቁጣዕ ከሎ፣ ቁጥዕኡ ክግለጽ ከሎ እንታይ ከም ዝገብር ኣብኡ ንርኢ ኢና። ንብዘላ ዓለም ኣጥፊእዋ፣ ንሓደ ሰብኣይ ምስ ሻምናይ ርእሱ ንኖህ ጥራይ እዩ ኣድሒንዎ። ህዝቢ ኩሉ ክጠፍእ ስለ ዘይፈተወ፣ ገና ነቲ ቁጥዕኡ ብምሉኡ ከይደርግሖ ክሕዞ ስለ ዝፈተወ፣ ንሰብ ከድሕኖ ስለ ዝደለየ ንኖህ ኣትሪፍዎ። ብድሕሪኡ ብተፈላለየ እዋን ቁጥዕኡ ክግለጽ ንሪኦ ኢና። ንሰዶምን ጎሞራን ብሓዊ ክግልብጠን ከሎ፣ ኣብቲ ናይ መጨረሻ ጠርዚ ሓጢኣት በጺሐን ከይነሓፈ ክፈርደን ከሎ ንርኢ። ኣብኡ ቁጥዕኡ ንርኢ ኢና፣ ግን ግለምሲ ቁጥዕኡ እምበር ብምልኣት ቁጥዕኡ ኣይኮነን ተገሊጹ። ገለ ተረፍ፣ ገለ ዝድሕን፣ ገለ ዝጸንሕ ሰብ ነይሩ። ንብዘሎ ፍጥረት ዓለም፣ ንኣዳም፣ ወዲ ኣዳም፣ ንኹሉ ፍጥረት ዝኹንን ዝቐጽዕ ሓጢኣት እግዚኣብሔር ግና ኣምላኽ ኣይደርግሖን፣ ብትዕግስቱ ዓቑርዎ ከም ዝነበረ ኢና ንርኢ። ስለዚ ኣብዚ ሕጂ ዘንበብክዎ፣ ክነግሮ ዝጸናሕኩ ዛንታ፣ እግዚኣብሔር ኣቦ ቅድሚ ነቲ ኣብ ሕቑፉ ዝነበረ ወዱ፣ ሓደ ወዱ፣ ጎይታናን መድሓኒናን የሱስ ክርስቶስ ናብ ምድሪ ምልኣኹ፣ ነቲ ብጽድቁ ክቐጽዖ ዝግባእ ሓጢኣት ደቂ ሰባት ከይቀጽዐ ብትዕግስቱ ጸይሩ እዩ ይሕለፍ ሓዲግዎ። ምንም እኳ ሓሓሊፉ ኣብ ልዕሊ ሓጢኣትን ኣበሳን ዝገበሩ ግለሰባትን ነገስታት ምድርን ሃገራትን እቲ ቁጥዕኡ ይገልጽ እንተነበረ፣ ነቲ ማእለያ ዘይብሉ፣ ካብ መጠን ዘይብሉ ጽድቁ ዝወፅእ ቁጥዕኡ ግና ኣብ ልዕሊ ሓጥኣን ደቂ ኣዳም ኣየፍሰሶን። ነቲ ርሱን ቁጥዕኡ በቲ ማእለያ ዘይብሉ ትዕግስቱ ዓቑሩ ዓጊቱ ሒዝዎ ነበረ። ማለት ነቲ ካብ ጽድቁ ዝነቐለ ንሓጢኣት ዝቐጽዕ ማእለያ ዘይብሉ ርሱን ቁጥዓኡ ኣብ ልዕሊ ደቂ ኣዳም ከም መጠን ጽድቁ ኣይከዓዎን። ኣይከዓዎን፣ ሒዙ ዓቑርዎ ጸኒሑ። ኣብ መወዳእታ ግን ብምልኣት ብዘይተረፍ ንቁጥዕኡ ኣፍሲስዎ እዩ። ንኹሉ ሓጢኣት ደቂ ኣዳም ዝቐጽዕ መቕጻዕቲ፣ ቁጥዓ ኣምላኽ ዝነድድ ዝነበረ ርሱን ቁጥዓ ኣምላኽ ብምሉኡ ብዘይተረፍ ኣፍሲስዎ። ንኹሉ ሓጢኣት ዓለም ኣብ ዝባኑ ጸይሩ፣ እቲ ገንሸል ኣምላኽ የሱስ ክርስቶስ ናይ ብዘላ ዓለም ሓጢኣት፣ ናይ ዝሓለፈን ናይ ዘሎን ናይ ዝመጽእን ንኹሉ ሓጢኣት ኩሉ ተደርዲሩ ኣብ ስግኡ ስለ ዝነበረ፣ ስለ ዝተሰከሞ፣ ፈትዩ ናይ ኩሉ ዓለም ሓጢኣት ኣብ ርእሱ ስለ ዝተሰከመ፣ ንኹሉ ሓጢኣት ዝቐጽዕ ምልኣት ቁጥዕኡ ብምሉኡ እግዚኣብሔር ኣቦ ኣብ ልዕሊ ወዱ የሱስ ክርስቶስ ኣፍሰሶ። ኣብ ኢሳይያስ ክነግረና ከሎ እግዚኣብሔር ኣቦ ንወዱ ብቁጥዕኡ ክሕምሽሾ ፈተወ ኢሉ፣ መቕጻዕቲ ኩላ ዓለም ሓጢኣት ክትቅጽዖ ዝግብኣ መቕጻዕቲ ሓጢኣት ብምሉኡ ኣብ ልዕሊ የሱስ ክርስቶስ ጎይታና ከም ዝወረደ እዩ መጽሓፍ ቅዱስ ዝነግረና። እቲ ቁጥዕኡ ብትዕግስቱ ጸይርዎ ምስ ጸንሐስ፣ ንወዱ ነቲ ኣብ ሕቑፉ ዝነበረ ሓደ ወዱ የሱስ ክርስቶስ ስጋ ለቢሱ ኣብ ምድሪ መጺኡ ናይ ኩሉ ሓጢኣት ተሸኪሙ ገንሸል ኣምላኽ ኮይኑ ዝሕረድ መስዋእቲ ኮይኑ ምስ ቀረበ ኩሉ ቁጥዕኡ ኣብ የሱስ ክርስቶስ እዩ ፈሲሱ። ልክዕ ከምቲ ብሉይ ኪዳን ሓጢኣት ደቂ እስራኤል ምእንቲ ክስረ እቶም ካህናት ኣብ ልዕሊ እቲ ገንሸል ዝስዋእ ኣእዳዎም ዘንብሩ ዝነበሩ እሞ ኩሉ ሓጢኣት ኣብ ልዕሊ እቲ ዝስዋእ ገንሸል ዝኸውን ዝነበረ እሞ ብኡ ኸዓ ምስ ሞተ ሓጢኣቶም ዝስረየሎም ዝነበረ የሱስ ክርስቶስ ጎይታና ጻድቕ፣ ኣበር ዘይብሉ፣ ርኽሰት ዘይብሉ ክንሱ ሓጢኣት ኩላ ዓለም ጸይሩ ኣብ ክንዲ ኩላ ዓለም መስዋእቲ ኮይኑ ተሓሪዱ፣ ተሓምሺሹ፣ ኣብ መስቀል ተሰቒሉ፣ ሞት ምእንቲ ኣብ ኩሎም ደቂ ኣዳም ከይገዝእ ብኡ ኣቢሎም ዝመጹ ህይወት ምእንቲ ክረኽቡ ኢሉስ የሱስ ክርስቶስ ኣብ ክንዲ ዓመጽቲ፣ ኣብ ክንዲ ሓጥኣን፣ ኣብ ቦታ ሓጥኣን ኣትዩ ቁጥዓ ኣምላኽ ተቐቢሉ፣ ቁጥዓ ኣምላኽ ኣዝሒሉ፣ ዕርቂ ንደቂ ሰባት ዝዕረቕሉ መገዲ፣ ምስ ኣምላኽ ዝተዓረቕሉ፣ ሕብረት ዝገብርሉ፣ ምሕረት ዝረኽብሉ መገዲ ኣዳለወ። ነዚ ነገር እዚ ክዛረበሉ ከሎ ሃዋርያ ጳውሎስ ኣብቲ ንሮሜ ዝጸሓፎ ሳልሳይ ምዕራፍ ጥቕሲ 25 ከምዚ ይብል፣ ንኡ ኸኣ ነቲ ቀደም ብትዕግስቲ ኣምላኽ እተገብረ ሓጢኣት ይሕለፍ ስለ ዝሓደጎ ይብል። ብትዕግስቲ ኣምላኽ ይሕለፍ ዝሓደጎ ሓጢኣት ክብል ከሎ፣ እዚ ኩሉ ዘመን ክሓልፍ ከሎስ ትዕግስቲ ኣምላኽ ንቁጥዓ ኣምላኽ ሒዝዎ፣ ነቲ ሓጢኣት ሸለል እናበሎ ከይቀጽዐ ክሓልፍ ከም ዝጸንሐ እዩ ዝነግር። ኣብ መወዳእታ ግና ኣምላኽ ጽድቁ ምእንቲ ኸርኢ፣ ብእምነት ብደሙ መተዓረቒ ገይሩ ንወዱ ኣቖሞ ኢሉ፣ እቲ ቁጥዓኡ ዓቒርዎ ዝነበረ ኣብ መወዳእትኡ ግና ኣብ ክርስቶስ ከም ዘፍሰሶ ኣብዚ ይነግረና። መተዓረቒ ክኸውን፣ እቲ መተዓረቒ ዝብል ቃል ዘገርም ቃል እዩ። እቲ ናይ ግሪኽ ቃል ሂላስተሪዮን ዝበሃል ወይ ሂላስኮማይ ዝብል ናይ ግሪኽ ቃል እዩ። መተዓረቒ ተባሂሉ ተተርጒሙ ኣሎ። ኣብዚ ትግርኛ ቃል ንቓል ክትርጎም ከሎ ግን መዝሓል ቁጥዓ፣ ቁጥዓ ኣዝሒሉ ዝዓርቕ፣ ቁጥዓ ኣዝሒሉ ሪኮንሳይል ዝገብር መዝሓል ቁጥዓ። ስለዚ የሱስ ክርስቶስ ገንሸል ኣምላኽ ኮይኑ ኣብዚ ምድሪ ክመውት ከሎስ ቁጥዓ ኣምላኽ ኣዝሒሉ እዩ ንደቂ ሰባት ምስቲ ጻድቕ ኣምላኽ ዝዓረቖም። ስለዚ ጳውሎስ ንሱ እዩ ዝዛረብ ዘሎ ማለት እዩ ኣብዚ ሮሜ ሳልሳይ ምዕራፍ። ኣቐድም ኣቢሉ ኣብዚ ግብሪ ሃዋርያት ኣብ ምዕራፍ 14 ጥቕሲ 16 ብዛዕባ ትዕግስቲ ኣምላኽ ነቲ ሓጢኣት ዓቒርዎ ክሳዕ የሱስ ክርስቶስ ብስጋ ዝግለጽ ከም ዝነበረ ክነግር ከሎ፣ ንሱ ብዝሓለፈ ወለዶ ንኹሎም ኣህዛብ መመገዶም ይኺዱ ሓደጎም ኢሉ ከይቀጽዖም፣ ትዕግስቱ ነቲ ቁጥዕኡ ዓቒሩ ንሰባት ስቕ ኢሉ እታ መዓልቲ የሱስ ክርስቶስ ክሳዕ ትመጽእ፣ እቲ ህያው እቲ ሓላል ገንሸል ወዲ ኣምላኽ የሱስ ክርስቶስ ክሳዕ ዝመጽእ፣ ኣምላኽ ንደቂ ሰባት ብሓጢኣቶም ከይቀጽዖም ተዓጊስዎም ከም ዝጸንሐ ኢና ንነግር እዩ ዝነግረና ቃል ኣምላኽ። ኣብቲ ክፍሊ ከነንብብ ከለና ኣብዚ ጥቕሲ 30 ኣምላኽ ነቲ ዘመን ድንቁርና ኣሕሊፉ ዝብል ሓረግ ኣሎ። እዚ ዘመን ድንቁርና ኢልዎ ዘሎ ኣብዚ፣ እዚ ሓረግ እዚ ነቲ ቅድሚ ክርስቶስ ብስጋ ምምጽኡ ዝነበረ ዘመን፣ ነቲ ኣምላኽ ንሓጢኣት ዝቐጽዕ ቁጥዓኡ ኣብ ልዕሊ ሓጢኣት ከየፍሰሶ ብትዕግስቲ ዓቒርዎ ሒዝዎ ዝሓለፈ ዘመን፣ ነቲ ሰባት ብዘይ ተስፋ ምድሓን ዝመላለስሉ ዝነበሩ ዘመን ብሉይ ኪዳን፣ ዘመን ኩነኔ እዩ ዝዛረብ ዘሎ። ድንቁርና ኢልዎ ኣሎ። ዘመን ድንቁርና ኢሉ ጸዊዕዎ ኣሎ። ብመሰረት ቅዱስ ጽሑፍ እቲ ድንቁርና ዝብል ቃል ነቲ ስእነት ፍልጠት ወይ ከዓ ስእነት ጥበብ ዝዓለም እዚኣ ኣይኮነን ዘመልክት። ድንቁርና ክበሃል ከሎ በቲ ናይ ቋንቋ ናይ ኣምላኽ ድንቁርና ንብል እንዲና፣ እቲ ናይ ጸልማት፣ ናይ ምስትውዓል ዘይምህላው፣ ናይ ጥበብ ዘይምህላው፣ ፍልጠት ዘይምህላው ድንቁርና ኢልና ንጽውዖ ኢና። ነዚ ድንቁርና ዝብል ግና መጽሓፍ ቅዱስ ክዛረበሉ ከሎ ንሱ ጥራይ ዘይኮነ፣ እቲ ቅድሚ ኣምላኽ ድንቁርና ዝበሃል ክነግረና ከሎ ስእነት ፍልጠት ዘይኮነ፣ ስእነት ጥበብ ዝዓለም እዚኣ ዘይኮነ፣ ስእነት ፍልጠት ኣምላኽ፣ ስእነት ፍልጠት ምኽሪ ኣምላኽ፣ ስእነት ፍልጠት ፍቓድ ኣምላኽ፣ ስእነት ፍልጠት ቃል ኣምላኽ፣ ንቓል ኣምላኽ ደንቆሮ ምዃን፣ ንሓሳብ ኣምላኽ ደንቆሮ ምዃን፣ ንህላውነት ኣምላኽ ደንቆሮ ምዃን፣ ንፍቓድ ኣምላኽ ደንቆሮ ምዃን፣ ንዕኡ እዩ ድንቁርና ዝብሎ። ኣብ ክልተ ክፍሊ ክንሪኦ ንኽእል ኢና። ከምኡ ኢሉ ከም ዝጸውዖ ነቲ ንኣምላኽ ዘይምፍላጥ ድንቁርና ኢሉ ከም ዝጸውዖ ኣብ ቀዳማይ ጴጥሮስ ምዕራፍ 1 ጥቕሲ 14፣ ከም እዙዛት ውሉድ እምበር፣ ከምቲ ብዘመን ድንቁርና ከለኹም ዝገበርኩሞ ናይ ቀደም ትምኒት ኣይትግበሩ። ዘመን ድንቁርና ከይደሓንኩም ከለኹም ኢሉ ኣሎ። ኤፌሶን 4ይ ምዕራፍ ኬድና ክንርኢ ከለና ድንቁርና ዝብል ይነግረና። ዘይምእማን ንኣምላኽ፣ ፍልጠት ኣምላኽ ዘይምህላው ድንቁርና ኢሉ ከም ዝጽውዖ ኣብ 4ይ ምዕራፍ ጥቕሲ 17፣ እምበኣርሲ ከምቲ ኣህዛብ ብናይ ከንቱ ሓሳቦም ዝመላለሱ ከይትመላለሱ፣ እዚ እብል ብጎይታ ምስክር ኣለኹ። ንሳቶም ብሰሪ ትሪ ልቦምን ብሰሪ እቲ ኣባታቶም ዘሎ ድንቁርናን ኣእምሮኦም ጸልሚቱ ካብ ህይወት ኣምላኽ ርሒቖም ድንዙዛት ኮይኖም እውን ብስስዐ ርኽሰት ዘበለ ንምግባር ናብ ዕብዳን ተለቁ ኢሉ። እቶም ዘይኣምኑ መንፈሳዊ ድንቁርና ዘለዎም ተደፊኖም ተዓሚቶም ብዛዕባ ኣምላኽ፣ ብዛዕባ ጽድቂ፣ ብዛዕባ ቃል ኣምላኽ ፍልጠት ዘይብሎም ኮይኖም ኣብ ሓጢኣት ዝነብሩ ምዃኖም እዩ ዝነግረና። ስለዚ ኣምላኽ ነቲ ዘመን ድንቁርና ኣሕሊፉ ኢሉ ነቲ ናይ ቀደም ምድሓን ዘይተኸፈተሉ፣ መገዲ ምድሓን ዘይተኸፈተሉ፣ ጸጋ ኣምላኽ ንምድሓን ዘይተገልጸሉ ዘመን፣ ዘመን ድንቁርና ኢሉ ጸዊዕዎ ኣሎ። ስለዚ ነቲ ዘመን ድንቁርና ኣሕሊፉ ኢሉ እቲ ሓድሽ ምግላህ ክነግሮም ከሎ፣ ነቶም ኣብ ጎቦ ኣሬስፋጎስ ዝነበሩ ፍላስፋታት ጳውሎስ ክምጉቶም ከሎ፣ ሕጂ ብቲ ፍሉይ ምግላጽ ብዛዕባ ክርስቶስ እንዲ ዝነግሮም ዘሎ፣ ቀደም ብዘመን ድንቁርና ዝነበረ ግዜ ኣሕሊፉ ጎይታ፣ ሕጂ ግና በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ ንዓለም ብጽድቂ ዝፈርደላ መዓልቲ ወሲኑ ስለ ዘሎ ንኹሉ ንስሓ ይስበኽ ኣሎ ኢሉ። ብድሕሪ እቲ ድንቁርና ግን ዝኾነ ነገር ከም ዘሎ፣ ትንሳኤ ምዉታት ከም ዝኾነ፣ ሞት ስቕለት ከም ዝኾነ፣ የሱስ ክርስቶስ ካብ ምዉታት ከም ዝተንስአ፣ መገዲ ምድሓን ከም ተኸፈተ፣ ብኡ ብምእማን ከኣ ምድሓን ከም ዝርከብ። ምኽንያቱ ኢሉ ኣሎ። ኣብዚ ክንሪኦ ዝደሊ ኣብዚ ጥቕሲ እዚ ቅርብ ኢልና ክንግንዘቦ ዝግባእ ነገር ኣሎ። ንሱ ድማ መዓልቲ ፍርዲ ዝብል እዩ። ሓንቲ መዓልቲ ፍርዲ እግዚኣብሔር ወሲኑ ስለ ዘሎ፣ ሕጂ ስብከት ዝስበኽ ዘሎ፣ ንስሓ ዝስበኽ ዘሎ፣ ሰባት ክምለሱ ዝንገር ዘሎ፣ በቲ ዝተሰቕለ የሱስ ክርስቶስ ዝሞተን ዝተንስአን ህያው ዝኾነን ብኡ ብምእማን ምድሓን ከም ዝርከብ ዝንገር ዘሎ ምኽንያትሲ ሓንቲ መዓልቲ፣ መዓልቲ ፍርዲ ኣምላኽ መዲቡ ስለ ዘሎ እዩ። መዓልቲ ፍርዲ ኣሎ። ኣምላኽ ብልዕልንኡ ኦርደይን ዝገበሮ መዓልቲ፣ መዓልቲ ፍርዲ ኣሎ። ስለዚ እዩ ንስሓ ዝስበኽ ዘሎ ኢሉ ይነግር። ከምዚ ሃዋርያ ጳውሎስ ኣብዚ ኣሚትዎ ዘሎ፣ ኣምላኽ ንኹሎም ደቂ ሰባት ብወዱ ብየሱስ ክርስቶስ ዝፈርደላ፣ ንብዘላ ዓለም ዝፈርደላ ሓንቲ ኣብ ኣምላኽ ፍልጥቲ መዓልቲ መዲቡ ኣሎ። ሓንቲ ግዜ ኣላ፣ ኩሉ ሰብ፣ ኩላ ዓለም፣ ኩሉ ክበሃል ከሎ ካብ ፍጥረት ጀሚሩ ክሳዕ መወዳእታ ዘሎ ሰብ ኩሉ ዝፍረደላ መዓልቲ፣ ጸብጻብ ዝህበላ መዓልቲ ኣብ ኣምላኽ ተመዲባ ኣላ። እግዚኣብሔር ባሮት እናልዓለ፣ መሰኻኽር እናልዓለ፣ ንዓለም ወንጌል ክንገር ዝገብር ዘሎስ ምኽንያቱ ኣብታ ተመዲባ ዘላ መዓልቲ ፍርዲ ከይበጽሑ ከለዉ ሰባት ምእንቲ ክንስሑን ክምለሱን እዩ። ሰባት ኣብታ ተመዲባ ዘላ መዓልቲ ፍርዲ ከይበጽሑ ከለዉ ግና ሕጂ ካብ ፍርዲ ዝመልቁሉ መገዲ ከም ዘሎ እዩ ኣብዚ ዘፍልጥ። እታ ኣብታ መዓልቲ ፍርዲ ወዲ ኣምላኽ ዘምልጡላ መገዲ፣ ካብታ መዓልቲ ፍርዲ ኣምላኽ ዘምልጡላ መገዲ ክሕብር ከሎ፣ ቅጽል ኣቢሉ ሃዋርያ ጳውሎስ ኣብዚ ዘንበብናዮ ግብረ ሃዋርያት ምዕራፍ 17፣ ሕጂ ኣብ ኩሉ ቦታ ንኹሉ ሰብ ንስሓ ይንገር ኣሎ። ሕጂ እታ መዓልቲ ምድሓን ሕጂ እያ። ሕጂ ይንገር ኣሎ። ሕጂ ትሰምዕ ኣለኻ። ሕጂ ወንጌል ይዛረበካ ኣሎ። ሕጂ ባሮት ኣምላኽ ተላኢኾም መልእኽቲ ይነግሩኻ ኣለዉ። ሕጂ ነፍስኻ ድሕን ይበሃለካ ኣሎ። ሕጂ ውፃእ ካብ ሓጢኣት ይበሃለካ ኣሎ። ሕጂ ኣምልጥ ይበሃለካ ኣሎ። እታ መዓልቲ ፍርዲ ኸይመፀት ከላ ኣምልጥ ውፃእ ኢሉ ይንገረካ ኣሎ። ኣብ ኩሉ ቦታ ሕጂ ይንገር ኣሎ። ኣብ ኩሉ ስፍራ ንኩሉ ሰብ ሕጂ ወንጌል ይንገር ኣሎ። ምኽንያቱ ክንስሑ ይንገር ኣሎ። ምኽንያቱ ጎይታ ናይ ፍርዲ መዓልቲ መዲቡ ኣሎ። በቲ ካብ ምዉታት ዘተንስኦ እሞ ብኩሉ እምነት እናሃበ ዝመደቦ ሰብኣይ፣ እቲ መድሓኒ ዝኾነ ኸ፣ እቲ መገዲ ዝኾነ ኸ ኣብ ዋልግብ ኣቢል በቲ ካብ ምዉታት ዘተንስኦ እሞ ብኡ ንኩሉ እምነት እናሃበ መድሓኒ ንሱ እዩ። እቲ ካብ ምዉታት ዝተንስአ ኢየሱስ ክርስቶስ ኣብ የማን ኣምላኽ ኣብ ክብሪ ተቐሚጡ ዘሎ ክፈርድ ከዓ ብክብሪ ዝምለስ ንሱ እዩ እቲ መድሓኒ። ንዑ ፍለጥዎ፣ ንዑ እመንዎ፣ ንዑ ተቐበልዎ፣ ስፍራ ኣብ ልብኹም ሃብዎ። ካብታ ትመጽእ መዓልቲ ፍርዲ፣ መዓልቲ ቁጥዓ ተመለሱ ኢሉ ይነግር። ስለዚ ሓጢኣተኛታት ደቂ ሰባት ካብ ሓጢኣቶም ተነሲሖም በቲ ኣምላኽ ዝለኣኾ ወዱ ብምእማንን ንኡ ብምቕባልን ካብ ፍርድን ኩነኔን ከም ዝድሕኑ እዩ ኣብዚ ዘፍለጦም። እታ ኣብ ትሕቲ ሰማይ ንሰብ ክድሕነላ እተዋህበቶ እንኮ መገዲ ሓንቲ እያ። ብዙሕ መገዲ ምድሓን የለን። ብመሰረት መጽሓፍ ቅዱስ እቲ ቃል ኣምላኽ ብምግላህ ኣምላኽ ንቅዱሳን ሰባት ዝተዋህበ ኣምላኽ ኣተንፊስዎ ዝተጻሕፈ ጌጋ ኣልቦ ዝኾነ ብርሃን ንደቂ ሰባት ዝኾነ መራሒ ንደቂ ሰባት ናብ ጽድቂ ዝመርሕ ዝኾነ ቃል እግዚኣብሔር ኣምላኽ ከም ዝነግረና ኣብ ትሕቲ ምድሪ ኣብ ትሕቲ ሰማይ ንሰብ ክድሕንሉ ኢሉ ኣምላኽ ዝሃቦ ኢየሱስ ክርስቶስ ጎይታና ጥራይ ከም ዝኾነ እዩ ዝነግረና። ንመን ኢኻ ትሰምዕ፣ ንመን ኢኻ ትኣምን ኣገዳሲ እዩ። ንቓል ኣምላኽ፣ ንመጽሓፍ ቅዱስ፣ ነቲ እግዚኣብሔር ዝሃቦ ንደቂ ሰባት ክምርሑ ኢሉ ዝሃቦ ንዑ ዲኻ ትሰምዕ ወይስ ንኻልእ? ኣብ ትሕቲ ሰማይ ንሰብ ክድሕነላ እተዋህበቶ መገዲ ሓንቲ እያ እዩ ዝብል እቲ ህያው ዝኾነ ቃል ኣምላኽ። ንሳ ድማ ካብ ሓጢኣትካ ተነሲሕካ በቲ ምእንቲ ኩላ ሰብ ኢሉ ሓጢኣት ኩሉ ሰብ ኣብ ስግኡ ጸይሩ ብመስዋእቲ ሞት በጃነት ዝሓለፈ ኢየሱስ ክርስቶስ ብምእማንን ንኡ ብምቕባልን ጥራይ እትርከብ ምድሓን እያ። ሓጥእ ሰብ በቲ በጃ ሓጢኣት ኩላ ዓለም ኮይኑ ዝሞተን ምእንቲ ጽድቅና ኢሉ ድማ ካብ ምዉታት ዝተንስአን ኢየሱስ ክርስቶስ ብምእማን እንተዘይኮይኑ ብኻልእ መገዲ ንምድሓን ወይ ንህይወት ዘለኣለም ክረኽባ ዝኽእል ዋላ ሓደ ሰብ የለን። ሓድሽ ኪዳን እቲ ትምህርቲ ሃዋርያት ምድሓን ብእምነት ብኢየሱስ ክርስቶስ ጎይታና ጥራይ እዩ ዝርከብ ኢሉ እዩ ዝምህረና። ኣብ ግብሪ ሃዋርያት ምዕራፍ 4 ቀዲምና ከም ዝረኣናዮ ኣብ ዝሓለፈ ትምህርትና ኣብ ጥቕሲ 12 ጴጥሮስን ዮሃንስን ክምስክሩ ከለዉ ወፂኦም ብኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ካልእ ስም ንምድሓን ዝኸውን ኣብ ትሕቲ ሰማይ ንደቂ ሰባት ኣይተዋህበን። ምድሓን ብሓደ ካልእ ከቶ የልቦን፣ ኢየሱስ ክርስቶስ ጥራይ እዩ እቲ መድሓኒ ኢሉ ነጊሩና ኣሎ። ስለዚ ሓደ መዓልቲ ብጽድቂ ንዓለም ዝፈርደላ መዓልቲ ተወሲናላ። እቲ ብጽድቂ ክፈርድ ስልጣን ተዋህቦ ሰብኣይ ድማ ንሱ ኢየሱስ ክርስቶስ ጎይታና ከም ዝኾነ ኣብዚ ጽሑፉ ኣፍሊጡና ኣሎ። ጎይታናን መድሓኒናን ኢየሱስ ክርስቶስ ኣብዛ ምድሪ እዚኣ ስጋ ለቢሱ ሙሉእ ሰብ ኮይኑ ክመላለስ ከሎ ኩሉ ፍርዲ ኣብ ኢዱ ከም ዝኾነ መስኪሩን ነጊሩን ኣሎ። ፈራዲ ጎይታ ኢየሱስ እዩ። እቲ ፍርዲ ምስ የሱስ ክርስቶስ ዝተተሓሓዘ እዩ። ነቲ የሱስ፣ ነቲ ኣምላኽ ዝለኣኾ፣ ኣብ መስቀል ከኣ ምእንቲ ሓጢኣት ዝሞተ፣ ኣብ መቓብር እተቐብረ፣ ብስጋ ብኣካል ድማ ኣብ ሳልሰይቲ መዓልቲ ዝተንስአ፣ ንሰማይ ዝዓረገ፣ ኣብ ሰማይ ኣብ የማን ኣምላኽ እተቐመጠ፣ ብኽብሪ ኸኣ ክፈርድ ዝመጽእ፣ ንዕኡስ እንታይ ጌርካዮ? ምስኡ እተተሓሓዘ እዩ እቲ ፍርዲ። ፈራዳይ ንሱ እዩ። ጎይታ ኣብዚ ምድሪ እናተመላለሰ ከሎ ብስጋ ከምዚ ኢሉ ምሂሩ ኣሎ። ኣብ ምዕራፍ 5 ወንጌል ዮሃንስ ጥቕሲ 22 ስጋዕ ጥቕሲ 27፣ ኩሉ ሰብ ከምቲ ነቦ ዘኽብሮ ገይሩ ንወዲ ምእንቲ ከኽብሮስ፣ ፍርዲ ዘበለ ንወዲ ሃቦ እምበር፣ ኣቦ ንሓደ እኳ ኣይፈርድን እዩ። እቲ ንወዲ ዘየኽብሮ፣ ነቲ ዝለኣኾ ኣቦ እውን ኣየኽብሮን እዩ። እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት ተሳገረ እምበር፣ ናብ ፍርዲ ከም ዘይበጽሕ ብሓቂ፣ ብሓቂ እብለኩም ኣለኹ። እቶም ምዉታት ድምጺ ወዲ ኣምላኽ ዝሰምዑላ ሰዓት ትመጽእ፣ ንሳ ኸኣ ሕጂ እያ። እቶም ዝሰምዕዎ ድማ ህያዋን ክኾኑ እዮም ኢለ ብሓቂ፣ ብሓቂ እብለኩም ኣለኹ። ነቦ ብርእሱ ህይወት ከም ዘላቶ፣ ንወዲ እውን ከምኡ ብርእሱ ህይወት ክትህልዎ ሃቦ። ወዲ ሰብ እዩ እሞ፣ ኪፈርድ ስልጣን ሃቦ ኢሉ። እቲ ምፍራድ ፍርዲ ኣብ ኢየሱስ ከም ዝኾነ እቲ ቃል ኣምላኽ ይነግረና። ስለዚ ሕጂ ሃዋርያ ጳውሎስ ኣብ ቅድሚ እቶም ኣለና ዝብሉ ፍላስፋታት ናይ ግሪኽ፣ ኤጲቆሮሳውያንን ኣስጦቆሳውያንን፣ ኣብዛ ምድሪ እያ ህይወት ጥራይ ኢሎም ዝኣምኑ፣ ናይ ዘለኣለም ህይወት ዘይኣምኑ፣ ክምጉቶም ከሎ፣ ሓደ መዓልቲ ክትፍረዱ ኢኹም ኢልዎም። ከይትፍረዱ መምለቑ ዝኾነኩም ካብ ወዲ ኣምላኽ የሱስ ክርስቶስ ኣሎ። ከምዚ ኢልዎም፣ በቲ ካብ ምዉታት ዘተንስኦ እሞ ብኡ ንኹሉ እምነት እናሃበ ዝመደቦ ሰብኣይ ኢልዎም። እዚ ሓረግ እዚ፣ እቲ ትንሳኤ ካብ ምዉታት የሱስ ክርስቶስ፣ ንሱ ፈራዲ ኩሉ ክኸውን ኣቦ ስልጣን ከም ዝሃቦ፣ ብጽድቂ ክፈርድ ብቑዕ ከም ዝኾነን ኣዳዕዲዑ ዘፍልጥ እዩ። ትንሳኤ የሱስ ክርስቶስ ፈራዲ እዩ ንሱ ኢልዎም፣ ፈራድነቱ ኸኣ ብትንሳኤኡ ተሓቲሙ እዩ። ንሱ እዩ ክፈርድ ብቕዓት ከም ዘለዎ፣ ጻድቕ ከም ዝኾነ ኣቦ ስለ ዝረኣየስ፣ ካብ ምዉታት ብመንፈሱ ኣተንሲእዎ እዩ ኣብ መወዳእታ ዝፈርድ ንሱ እዩ እዩ ዝብል ዘሎ። ኣብ ሰማይን ኣብ ምድርን ክፈርድ፣ ክኹንን ወይ ከጽድቕ ስልጣን ዘለዎ ንሱ ጎይታናን መድሓኒናን የሱስ ክርስቶስ እዩ። እቲ ሓጢኣተኛ ዝኹነነሉን ወይስ ዝድሕነሉን እንኮ መገዲ፣ ነቲ ብዛዕባ የሱስ ዝሰምዖን ዝፈለጦን ሓቂ እንታይ ገበሮ ወይ እንታይ ግብሪ መልሲ ሃቦ ዝብል እዩ ክኸውን። እንታይ ኢኻ ብዛዕባ ጎይታና የሱስ ክርስቶስ፣ ብዛዕባ እቲ መድሓኒ ኣቦ ዝለኣኾ፣ ዝሞተ፣ ዝተንስአ፣ ብዛዕባኡ እንታይ ጌርካ? ብዛዕባኡ እተነግረ፣ ብዛዕባኡ እተባህለ እንታይ ግብሪ መልሲ ሂብካዮ? ንሱ እዩ ክኸውን እቲ ፍርዲ። እንተ ኣመኖን እንተ ተቐበሎን ክድሕን እዩ ሸለል ኢሉ፣ እንተ ሓለፎን እንተ ነጸጎን ግና ክኹነን ምዃኑ እዩ ቃል ኣምላኽ ዝነግረና። ወንጌል ዮሃንስ ሳልሳይ ምዕራፍ ጥቕሲ 16፣ ኣዝያ ኩሉ ሰብ ዝፈትዋ ጥቕሲ እያ እዚኣ። ኣምላኽ በቲ ሓደ ወዱ ዝኣመነ ኩሉ ናይ ዘለኣለም ህይወት ምእንቲ ክረክብ እምበር፣ ከይጠፍእሲ ንወዱ በጃ ክሳዕ ዝህብ፣ ክሳዕ ክንድዚ ንዓለም ኣፍቀራ። ኣምላኽ ንወዱ ዓለም ብኡ ክድሕን እምበር፣ ንዓለም ክፈርዳስ ኣይለኣኾን። ብኡ ዝኣምን ኣይፍረዶን። ነቲ ዘይኣምን ግና ብስም ሓደ ወዲ ስለ ዘይኣመነ ድሮ ተፈሪድዎ ኣሎ ኢሉ እቲ ምፍራድ፣ እቲ ምኹናን፣ እቲ ምጽዳቕ ተጠቕሊሉ ኣብ የሱስ ክርስቶስ እዩ ዘሎ። ካብኡ ወጻኢ ክጸድቕ፣ ካብኡ ወጻኢ እዚ ክኸውን እየ ትብሎ ነገር የለን። ንኡ እንተተቐበልካዮ፣ እንተ ኣመንካዮ፣ ኣብ ልብኻ ስፍራ እንተ ሃብካዮ፣ ካብ ኩነኔ ትወፅእ። ንኡ ሸለል ተበልካዮ፣ እንተ ነጸግካዮ ኸኣ እቲ ኩነኔን ፍርድን ኣብ ልዕሌኻ እዩ ዝኸውን። ሃዋርያ ጳውሎስ ኣብቲ ጎቦ ኣርዮስፋጎስ ነቶም ፍላስፋታት ግሪኽ በቲ ፍሉይ ምግላህ እተዋህበ ንምድሓን ዘብቅዕ ቃል ኣምላኽ ንዕኡ ተር ኣቢሉ እዩ ነጊርዎም። እቲ ንሳቶም ዘረኣይዎ ግብረ መልሲ ግና ሰለስተ ዓይነት እዩ ነይሩ። ከምዚ ምስ ተነገሮም፣ ብዛዕባ መድሓኒ ምስ ተነገሮም፣ እቶም ኣብቲ ጎቦ ኣርዮስፋጎስ ኣብ ኣቴንስ ዝነበሩ ግሪኻውያን ሰለስተ ዓይነት ምላሽ እዮም ሂቦሞ። ከምቲ ኩሉ ግዜ ወንጌል ምስ ተሰብከ ሰባት እተፈላለየ ግብሪ መልሲ ዝህብዎ፣ ወንጌል ፈላላይ እዩ። ወንጌል በታኺ እዩ። ወይ ተኣምኖ ወይ ትነጽጎ። ወንጌል ዓብ ሓይሊ ዘለዎ እዩ። ስለዚ ኣብዚ ኸዓ ፍልልይ ክገብር ከሎ እቲ ወንጌል ንርኢ ኣለና። ከምቲ ኩሉ ግዜ ወንጌል ምስ ተሰብከ ሰባት ዝተፈላለየ መልሲ ዝህብዎ፣ እዞም ፍላስፋታት ግሪኽ እውን ነቲ ብሃዋርያ ጳውሎስ እተነግሮም ናብ ምድሓን ዝመርሕ ሓቂ ምስ ሰምዑ ሰለስተ ዓይነት ግብረ መልሲ እዮም ሂቦሞ። ገሊኦም ነቲ ሓቂ ነጺጎም ንሃዋርያ ጳውሎስ ኣናሸውዎ፣ ኣናሽዮሞ። እዚ ኩሉ ዘደንቕ ስብከት ኣብ ቅድሚኦም ፈሲሱስ ንሳቶም እንታይ ኢሎሞ? ኣብ ጥቕሲ 32 ምስ በጻሕና ብዛዕባ ትንሳኤ ምዉታት ምስ ሰምዑ ግና ገሊኦም ኣላገጹሉ ይብለና። ኣላገጹሉ። ገሊኦም ብወንጌል የላግጹ፣ በቲ ዘድሕኖም፣ በቲ ብርሃን ናይ ጎይታ የላግጹ፣ ሸለል ይብልዎ፣ ይንዕቅዎ፣ ካልእ ይኾኑ። ልዕሊ እቲ ወንጌል ፍልጠት ዘለዎም፣ ልዕሊ እቲ ወንጌል ዝኾኑ ሰባት ኮይኑ ይስምዖም። ትሕት ኢሎም ኣብ ክንዲ ዝቕበልዎ የላግጹ። ነቶም ግሪኻውያን ፍላስፋታት እቲ ሞይቱ ዝነበረ የሱስ ብኣካል ተንሲኡ እዩ ዝብል ምህሮ፣ ምህሮ ጳውሎስ ኣዝዩ ዕሽነት እዩ ነይሩ። ምኽንያቱ እቶም ግሪኻውያን ፍላስፋታት ህይወት ኣብ ምድሪ ጥራይ እያ፣ ሰብ ምስ ሞተ ምንባሩ ኣብቂዑ እዩ፣ ስለዚ ኣብ ምድሪ ከለኻ ኣብ ዝተኻእለካ መጠን ተሓጐስ እዮም ዝብሉ ዝነበሩ። ድሕሪ ሞት ትንሳኤ ኣሎ ዝብል እምነትን ትምህርትን ንግሪኻውያን ጽላለን ዕሽነትን እዩ ዝነበረ። በዚ ምኽንያት ድማ እዮም ጳውሎስ ብዛዕባ ትንሳኤ ምዉታት የሱስ ክርስቶስ ምስ ሰበኸሎም ዘላገጹሉ። እቶም ኣይሁዳውያን ብመንጽሩ ግና ብትንሳኤ ምዉታት ይኣምኑ ነበሩ። ኣይሁድ ትንሳኤ የሱስ ክርስቶስ ዘይተቐበልዎ ነቲ ካብ ኣምላኽ እተላእከ መሲሕ ምዃኑ ዝተኣመኖ ምእማን፣ እቲ ትንሳኤ ዲግ ዝበለ መርትዖ ስለ ዝኾነ፣ ነቲ ትንሳኤ የሱስ ክርስቶስ ከይቅበልዎ ኣበዩ። ምኽንያቱ መሲሕ እዩ ኸይብሉ። ነዚ ናይ ግሪኻውያንን ኣይሁዳውያንን ጉጉይ እምነት ሃዋርያ ጳውሎስ ክምጉቶ ኸሎ ከምዚ ኢሉ መጒትዎ ኣሎ ኣብ ቀዳማይ ቆሮንቶስ ምዕራፍ 1 ካብ ጥቕሲ 18። ጥበብ ጠቢባን ከጥፍእ እየ፣ ምስትውዓል እቶም ኣስተውዓልቲ ኸኣ ኸፍርስ እየ ዝብል ጽሑፍ እዩ እሞ፣ ቃል መስቀል ነቶም ዝጠፍኡ ዕሽነት እዩ፣ ንኣና ንንድሕን ግና ሓይሊ ኣምላኽ እዩ። ብዛዕባ ግሪኻውያንን ኣይሁዳውያንን እናመናጸረ ጎኒ ንጎኒ ገይሩ እዩ ዝዛረብ ዘሎ። ጥበበኛ ኣበይ ኣሎ? ምሁር ጽሑፋት ከ ኣበይ ኣሎ? መርማሪ እዛ ዓለም እዚኣ ኸ ኣበይ ኣሎ? ኣምላኽ ንጥበብ እዛ ዓለም እዚኣ ዶ ዕሽነት ኣይገበሮን እዩ? ስለዚ ዓለም ብጥበባ ንኣምላኽ፣ ብጥበብ ኣምላኽ ጌራ ካብ ዘይፈለጠቶ፣ ኣምላኽ ነቶም ዝድሕኑ ብናይ ስብከት ዕሽነት ከድሕኖም ፈቐደ። ምዉት ተንሲኡ እዩ፣ ምዉት መድሓኒ እዩ፣ ምዉት ብሞቱ ኣድሒኑ እዩ ዝብል ንገሊኦም ጽንጽዋ እዩ። ብፍላይ ንግሪኻውያን ኣብ ሓይልን ኣብ ምስዓርን ዝኣምኑ ዝነበሩ ሰባት መድሓኒና ሞይቱ ኣድሒኑና ዝብል ዕሽነት እዩ፣ ጽላለ እዩ። ሞይቱ እናበልካስ ኣድሒኑና ክትብል ዘይራኸብ እዩ። ዝመውት ከድሕነካ ኣይክእል እዩ፣ ዝስዕር እዩ ዘድሕነካ ዝብል ኣተሓሳስባ እዩ ዘሎ። ብርቱዕ እዩ ዘድሕነካ ዝብል ኣተሓሳስባ እዩ ዘለዎ። እቲ ናይ ወንጌል ትምህርቲ ኸዓ ንዕኦም ዕሽነት ዝኾነ፣ ነቶም ብገርህነት ዝቕበልዎ ኸዓ ሓይሊ ንምድሓን ዝኾነ በዚ ምኽንያት እዩ። ሙት ሲ ኸመይ ገይሩ የድሕን ኢሎም እቶም ፈላጣት ኢና ዝብሉ ክነጽግዎን ዕሽሽ ክብልዎን ከለዉ፣ እቶም ድኻታትን ገርህታትን ከኣ ተቐቢሎም ክድሕኑ ከለዉ ኢና ንርኢ። ስለዚ መወዳእታ ከምዚ ኢሉ፣ ኣይሁድ ምልክታት ይልምኑ፣ ጽርኣውያን ድማ ጥበብ ይደልዩ። ንሕና ግና ነቲ ንኣይሁድ መዐንቀፍን መንሳተትን ኮይንዎም መሲሕ ኢሎም ከይቅበልዎ ተሸጊሮም፣ ነደቕቲ ዝነዓቕዎ እምኒ ኮይኑ፣ ርእሲ ማእዝን ግና ኣብ መወዳእታ ዝኾነ ንዕኦም መዐንቀፍን መንሳተትን መውደቕን መሐንኮልን ኮይንዎም ክቕበልዎ ኣይከኣሉን። ኣምላኽ ኣይኮንካን፣ መሲሕ ኣይኮንካን ኢሎሞ። ንኣይሁድ መዐንቀፊ ዝኾነ ኢሉ። ነህዛብ ከኣ ንግሪኻውያንን ንሮማውያንን ከኣ ሞይቱ ዘድሕነካ ዝብል ዕሽነት ዝኾነ እተሰቕለ ክርስቶስ ንሰብኽ ኣሎና ኢሉ ሃዋርያ ጳውሎስ ብዛዕባ እዚ ሞጒቱ ኣሎ። እቶም ካልኦት ዝሃብዎ ግብረ መልሲ ካብቶም ኣብ ኣቴንስ ዝነበሩ ግና በቲ ስብከትን ትንሳኤን ምዉታን የሱስ ክርስቶስ ስለ እተገረሙ፣ መሊሶም ደጊሞም ነቲ ስብከት ጳውሎስ ክሰምዕዎ ደለዩን ተመነዩን። ዘገርም ነገር፣ ወንጌል ክስበኽ ከሎ ባህ ኢልዎም፣ ተገሪሞም። ተገሪምካ ጥራይ ኣብ ምድሓን ከይበጻሕካ ክትተርፍ ከም ትኽእል። ሙት ተንሲኡ ዝብል ነገር ገሪምዎም፣ እንደገና ኸኣ ክንሰምዖ። ምኽንያቱ ግሪኻውያን ሓድሽ ነገር ምስማዕ ይፈትዉ ስለ ዝነበሩ። ንገረና ኸኣ መሊስካ እስኪ፣ ዘደንቕ ነገር እስኪ ንገረና፣ ሰሚዕናዮ ዘይንፈልጥ ነገር ንገረና ዝብሉ ጦብላሕ ኢሉ ኣብ ውሽጦም ኣትዩ ዘይረትዖም፣ ርትዕ ልቢ ዘይብሉ፣ ብምግራም ጥራይ ትሓልፍ። ኣብየት ዘገርም ስብከት! ኣቤት ዘገርም ዘረባ! ኣቤት ዘገርም ቃላት ኣወዳድቓ! ኣቤት ገለ እናበልካ ነቲ ቃል ትርጉሙን ሒዝካ ኣብ ልብኻ ኣቲኻ ተረቲዕካ ብንስሓ ከይተመለስካ ናይ ዘላለም ህይወት ከይረኸብካ ክትከይድ ትኽእል ኢኻ። እዝስ ከም ብሓድሽ ድማ ክንሰምዖ ንደሊ ኢና በልዎ። ግናኸ ሃዋርያ ጳውሎስ ድሕሪ እዚ ስብከቱ እዚ ንግሪኽ ሓዲጉ ናብ ቆሮንጦስ ስለ ዝኸደ ነቲ ስብከቱ ደጊሞም ክሰምዕዎ ዕድል ኣይረኸቡን። እቲ ኣብ ኣቴንስ ሃዋርያ ጳውሎስ ዘቕረቦ መጎታዊ ስብከት ግና ብዘይ ፍረ ኸኣ ኣይተረፈን። ገሊኦም ኣላጊጾም፣ ገሊኦም ተገሪሞም፣ ኣብ መወዳእታ ኸኣ እንሪኦም ገሊኦም ግና ተረቲዖም፣ ተቐቢሎሞ ንጎይታ። ነቲ ዝኾነ ዛንታ ቅዱስ ሉቃስ ከዘንትወልና ከሎ ከምዚ ኢሉ ኣሎ፣ ሓያሎ ሰብኡት ከኣ ሰዓብዎ እሞ ኣመኑ። ካባታቶም ድማ እቲ ናይ ኣርዮስፋጎስ መኮነን ዲዮኒስዮስን ደማሪስ እትበሃል ዓበይቲ ምሩእያት ሰባት፣ እዞም ክልተ ከይተረፉ፣ ከምኡውን ካልኦት ምሳታቶም ነበሩ ኢሉ ንሃዋርያ ጳውሎስ ነቲ ስብከቱ ሰሚዖም ደድሕሪኡ ዝኸዱ ዝኣመኑ ሳልሳይ ክፍሊ ከም ዝነበሩ ይነግረና። በቲ ስብከት ጳውሎስ ተረቲዖም ንጎይታ ዝሰዓብዎ ሓያሎ ሰባት ነይሮም እዮም። ወንጌል ተሰቢኹስ ብዘይ ፍረ ንድሕሪት ኣይምለስን እዩ። ቃል ኣምላኽ ተነጊሩ መላገጺ ጥራይ ኮይኑ ኣይተርፍን እዩ። ቃል ኣምላኽ ተነጊሩ ዋው ኣቢሉ ንሰባት ኣደኒቑ ባዶ፣ ቮይድ፣ ፍረ ዘይብሉ ኮይኑ ንድሕሪት ኣይምለስን እዩ። ነዚ ሓቂ እዚ ኢሳይያስ ኣቐዲሙ ቅድሚ ነዊሕ ዘመን፣ ቅድሚ 500 ዓመት ኣቢሉ፣ ቅድሚ ልደት ክርስቶስ ከምዚ ኢሉ ተዛሪቡ ነይሩ። ዝናምን ውርጭን ካብ ሰማይ ከም ዝወርድ እሞ ንምድሪ ከየስተዮ፣ ከም ዘፍርን ከም ዘብቁልን ከኣ ከይገበሮ፣ ዘርኢ ንዘራኢ፣ ምግቢ ንተቐላቢ ድማ ከይሃቦ፣ ንድሕሪት ከም ዘይምለስ፣ እቲ ካብ ኣፈይ ዝወጽእ ቃለይ ከኣ ከምኡ ክኸውን እዩ። ነቲ ኣነ ዝደልዮ ከስልጥ፣ ኣብቲ ኣነ ዝልእኮ ከቕንዕ እምበር፣ ብኸንቱ ናባይ ኣይክምለስን እዩ ኢሉ ቃል ኣምላኽ ምስ ተሰብከ ከም ዘፍሪ፣ እቲ ወንጌል ምስ ተሰብከ ዝጻረርዎን ዝነጽግዎን ዝስሕቅዎን ዘላግጹሉን እኳ እንተለዉ፣ ገለ ግና ረቲዕዎም ኣብ ውሽጦም ኣትዩ ዘንበርክኾም፣ ንኣምላኽ ዝንብርከኹ፣ ንወንጌል ዝእዘዙ ሰባት ግን ይርከቡ እዮም። ጳውሎስ ስብከቱ ኣብ ከረን ኣርዮስፋጎስ ነቶም ግሪኻውያን ሰቢኹ ምስ ወደአ፣ ፍረ ዘለዎ ገለ ዝርከቡ ዝድሕኑ ሰባት ከም ዝነበሩ ኣብዚ ነስተውዕል። እምበኣር እቶም ብስብከት ጳውሎስ ዝኣመኑ ግሪኻውያን ነቲ ንዘይተፈልጠ ኣምላኽ ኢሎም ዝጸውዕዎ ኣብቲ መቓድሶም፣ ሕጂ ግና ንሱ ብደቂ ኣዳም ክፍለጥ ዝደልን ዝፍለጥን ሕብረት ምስኡ ክትገብር ዝደልን ከም ዝኾነ ኣብ መወዳእትኡ ፈለጡን ብእኡ ኣመኑን። ክብሪ ንእግዚኣብሔር ኣምላኽና ይኹን። እግዚኣብሔር ይመስገን። ምዕራፍ 17 ብኸምዚ ዛዚምናዮ ኣሎና። ኣብቲ ዝመጽእ ግዜ ኣብ ምዕራፍ 18 ሓሊፍና ነቲ ኣብ ምዕራፍ 18 ዘሎ ክንሪኦ ኢና። ሕጂ ካብ ግሪኽ፣ ካብ ኣቴንስ ኣብቲ ካልኣይ ጉዕዞኡ ናይ ጳውሎስ ኢና ዘለና። ወፂኡ ናበይ ይኸይዱ? ናብ ቆሮንቶስ ይኸይዱ። ናይ ካልኣይ ጉዕዞኡ ናይ መወዳእታ ቦታ ቆሮንቶስ እያ ክትከውን። ድሕሪኡ ኣብ ሳልሳይ ጉዕዞኡ ክንምለስ ክንከይድ ኢና ማለት እዩ። ክብሪ ንኣምላኽ ይኹን። ሓፂር ጸሎት ክንጽሊ ኢና። እግዚኣብሔር ንቓሉ ኣብ ልብና ክባርኾ። እግዚኣብሔር ይባርኽኩም። ንጸሊ። እግዚኣብሔር ኣምላኽና፣ ኣዚና ነኽብረካን ነመስግነካን ኣሎና ስለቲ ኣብ ቃልካ ዘሎ መስጢር ዝገለጽካልና፣ ቃልካ ዘፍለጥካና። ወእግዚኣብሔር ኣምላኽና፣ ነቲ ዝሰማዕናዮ ኩሉ ኣብ ልብና ወቅጦ። ወእግዚኣብሔር ክንነብረሉ ርድኣና፣ ብምርዳእ ቃልካ ክንመላለስ። እታ ፍርዲ፣ መዓልቲ ፍርዲ ከይመጸት ከላስ፣ ነቲ ንስኻ ዝለኣኽካዮ የሱስ ክርስቶስ ወድኻ ተቐቢልናን ኣሚንናን ኣብኡ ጸኒዕናን እምነት ሓሊናን ክሳዕ መወዳእታ ክንቅጽል ክትረድኣና ብስም ኢየሱስ ክርስቶስ ንጽሊ። ዘመንና ኩሉ ብኣኻ ብሩኽ ይኹን። ኩሉ ክብሪ ንኣኻ ንበካ። ጎይታ፣ ሕጂ ኣገልግሎትና ወዲና ካብዚ ቦታ እዚ ክንከይድ ከለና ኣብ ኩሉ ምሳና ክትከውን፣ መገድና እግዚኣብሔር ንስኻ ክትሓልፎ፣ ካብ ኩሉ ክፉእ ክትሕልወና፣ ብሰላም ብደሓን ንቤትና ክትመልሰና፣ ቤትና ቤት ሓጎስ፣ ቤት መዝሙር፣ ቤት ምስጋና፣ ቤት ምስምማዕ ክትገብረልና፣ መንፈስ ቅዱስ ዝሓደሮ ቤት ክትገብረልና ብስም ኢየሱስ ንጸሊ። ዘመንና ኩሉ ብኣኻ ብሩኽ ይኹን። ኩሉ ክብሪ ንኣኻ ብሽም ኢየሱስ፣ ኣሜን። እግዚኣብሔር ይባርኽኩም፣ ጸጉ የብዝሓልኩም፣ ሰላሙ ይሃብኩም። ኩሉ ዘመንኩም ብኣኹ ብኡ ብሩኽ ይኹን። ደሓን ሕደሩ። ኣብቲ ዝመጽእ ግዜ።